እዚኣ ናይ መን እያ? ገንዘበይ። እዚ ናይ መን እዩ? ገንዘበይ። እዚ ናይ መን እዩ? ገንዘበይ። ርኤ ክመርጸሉ፣ ከማርጸሉ፣ ጥዑም ጥዑም ክሰምዓሉ፣ ክሰዓመሉ፣ ጀላቶ ክበልዓሉ፣ ምቁር ምቁር ጥብሲ ስጋ ክበልዓሉ፣ እዚ ጥዑም ጥዑም ፊዮርታት፣ ጥዑም ጨና ደደምጸለይ ክጨንወሉ፣ ፍላወር ክጨንወሉ። እዚ ክኽየፈሉ፣ ተወሊደ ኸዓ ቆልዓይ ክዕንግለሉ። ሽኮሪናይ ከዓ ተደልየ ሱማ ገይረ ወትፋ፣ ተደልየ ናይ ተባዕታይ ገይረ ወትፋ፣ ተደልየ ፕላስቲክ ጎማ ገይረ ይወትፋ፣ ተደልየ ጨጓር ጎልፎ ገይረ ከም ቆፍ ዓባያ ይወትፋ። ንመን ይምልከቶ? መጀመርያ ደረጃ ደቂ ኣንስትዮ ኣሕዋተይ፣ ሓንቲ ኣነ ነዳዲ ክበክን ስምዓ ነገር ኣይኮነን ዶ? ኣይኮነን ዶ ኣብዚ ኣብ ስደት ዘሎ ካብ ወርሒ ናብ ወርሒ ህይወቱ ደየመሓደረ ፋራ ንፋራ ንዓይ ኣብ ከባቢየይ ዘሎ ብዛዕባይ ተዛሪቡ ኢለስ ህይወተይ ብዛዕባ ኣብ ከባቢየይ ዘለዉ ሰባት ንኸይዛረቡ ኢለስ እቲ ኣነ ድሌታተይሲ ኣብ ስምዒታት ወይ ኣብ ኮሜንት ናይ ሰባት ደሪተ ካብ ክገብሮ ዝደሊ ጠጠው ትብል። ስለምንታይ? መን እዩ ንዓይ ዝፈርደኒ? መጀመርያ ሰብ መጀመርያ ነብሱ ዘይፈልጥ ሓደ ደንቆሮ ሓበሻ ሲ ብዕቁብን ብኣውራጃን ተሳቂዩ ዘሎ ንባዕሉ ፋራ፣ ፋራ፣ ፋራ ካባይ ካብ ኣዱብሊና ዘይሓይሽ እብሊ ፋራ እካብ ንእካብ ሲ እንታይ እስኺ ላይፍ ክደለኪ፣ ገዛ ክደለኪ፣ ክራይ ክድኸፍለልኪ የብልኪ ዋላ ድቕልበኪ ደይብልኪ ንስኺ ብስደትኪ ሲ መን እዩ መጀመርያ መን እዩ ብዛዕባኺ ድምልከቶ? መን እዩ ብዛዕባይ ዝምልከቶ? ስምዓ ደቂ ኣንስትዮ ኣሕዋተይ፣ እዚ ብውሽጢ ኣደ ሓፍተይ ከመይ መስለኪ? ኣወዳትሲ፣ ወዲ ጓል ንጓል፣ ሓበሻ ንሓበሻ፣ ጓል ከዓ ንሓበሻ፣ ወዲ ከዓ ንሓበሻ ገለ ስለ ዝብሉ እዮም። ሓበሻ ወሊድልና እንታይ ገይርልና ድዩ? ሓበሻ ወሊዶምልና እንታይ ኣዲኦም ገይሮምልና ድዮም? 3 ዓመት ሙሉእ መዓኮርና ሰፊና፣ ጥራጥና ከይተሰምዐ፣ ድምፅና ከይተሰምዐ፣ ክሳድና ድኒና ከም